ብሩኽ ሰንበት ይግበረልኩም ክቡራት ተኸታተልቲ መስትያት ቤትና ከመይ ትውዕሉ ናይ ሎሚ 24/2021 መደብና ሕጂ ክጅምር እዩ ክሳብ ፍፃመ መደብና ምሳና ፅንሑ ፀሓፍን ኣቕራብን ዘካርያስ ክብረኣቤ ሰናይ ምክትታል ኣብ ኣሕመድ ዓሊ ኣሰር ፖለቲካዊ ኣካይዳ ምልካዊ ስርዓት ኢሳያስ ኣፈወርቂ ካብ ዝኽተል ድሮ ናብ 3 ዓመቱ ኣብ ዝተቐረበሉ እዋን ኣብ ኢትዮጵያ እውን ልክዕ ከምቲ ንህዝቢ ኤርትራ ዘረብረበ ኮነ ተባሂሉ ዝፍብረኽ ወረታት ክንዛሕ ጀሚሩ ኣሎ ኣብ ኣሕመድ ብተፈጥርኡ ረኣዩ ንዘብዝሕ ወትሩ ካብ ዓይኒ ካሜራ ክርሕቕ ዘይደሊ ምስኣልን ኣድናቆትን ዝፈቱ በብዝሓለፎ መግለፂ እናሃበ እውን መዛረቢ ኣርእስቲ ክኸውን ባህ ዝብሎ ሰብ ደኣ ይኹን እምበር ካብ ቅድሚ 2 ሳምንታት ጀሚሩ ግን ባህሪኡ ክቕይር ዘስተውዓሉ ሓያሎ ኢትዮጵያውያን ክግረሙ ፀኒሖምን ኣለውን ገለገለ ኣካላት እቲ ኣብ ኣሕመድ ዝገብሮ ዝነበረ ብዘድልን ዘየድልን ኣጋጣሚታት ተረኺብካ ኣብ ሜድያ ዝግበር ወጠምጠም ብምኽሪ ኢሳያስ ክቕንሶን ርዝም ኢሉ ካብ ዓይኒ ህዝቢ ርሕቕ ክብል ከም ዘለዎ ስለ ዘስተውዓለ እዩ ኢሎም ይግምቱ እኳ እንትኾኑ ካብ ትማለ ምሸት ጀሚሩ ግን ብዛዕባ ኣብ ኣሕመድ ኣብ ማሕበራዊ መራኸቢታት ከም ፌስቡክን ዩቱብን ምሕማሙን ካብ ሃገር ምውፅኡን ዝሕብሩ ዋና ዘይብሎም ሓበሬታታት ክጋውሑ ፀኒሖም ኣለው ገለገለ ሓቅነት ዘይብሉ ዝተቐናበረ ኣሰኣል እውን ክዝርጋሕ ጀሚሩ እዩ ዕምሪ ኣብ ኣሕመድ ድሕሪ ዝኩሉ ዘካየዶ ዕንወት ሓፂር ምዃኑ ፍሉጥ እኳ እንተኾነ እዚ ዋና ዘይተረኽቦ ወረታት ግን ከምቲ ናይ ኤርትራ ኣብ ልዕሊ ኢሳያስ ዝርአ በብዓመቱ ዝመፀና ናይ ሓሶት ዜናታት ዘመሳሰል ነገር ኣለዎ ክቡራት ተኸታተልትና ብዛዕባ ኣብ ኣሕመድ ዝተወረ ሓድሽ ዜና ግን እንታይ እዩ ኣብ ኣሕመድ ብናይ ኢማራት ዓረብ ጀት ንዝለዓለ ሕክምና ናብ ኢጣልያ ከም ዝኸደ በዚ ከዓ ወይ ተሰሚሙ ወይ ድማ ብጥይት ቆሲሉ ክኸውን ከም ዝኽእል ይግመት ዝብል እዩ ከምቲ ዝበልናዮ እዚ ወረዚ መን ከም ዘምፆ ዝፍለጥ እኳ እንተዘየለ ሓፋሽ ህዝቢ ግን ይቀባበለሉ ኣሎ እዚ ወረ ህዝቢ ክጠራጠረሉ ካብ ዝገበሩ ባእታታት ከዓ ኣብ ኣሕመድ ካብ ሜድያ ተሰዊሩ ምህላውን ኩሉ ፖለቲካዊ ምንቅስቃሳት ኢትዮጵያ ብስም ምክትል ቀዳማይ ሚኒስተርን ናይ ወፃኢ ጉዳይ ሚኒስተርን ኢትዮጵያ ብደመቀ መኮነን ተዓብሊሉ ምህላውን እዩ ስለምንታይ ከምኡ ኮይኑ ስለምንታይ ከእዚ ወረ ክጋዋሕ ተደልዩ ፍሉጥ ነገር እዩ ኣብ ሞተ ሰረረ ክበሃል ቀኒዩ ካብ ዓይኒ ህዝቢ እውን ተኸዊሉ ድሕሪ ምፅናሕ ብሃንደበት ኣብ ዝምለሰሉ ናይ ህዝቢ ደገፍ ንምርካብ ተባሂሉ ዝተገብረ ኣሻጥር ክኸውን ይኽእል እዩ ንፖለቲካ ኣብ ኣሕመድ ቅርበት ዘለዋ ብኣተሓሳስባ ኣምሓራ እትዕብለል ዝሓበሻ ዝተባህለት ናይ ኢትዮጵያ ማዕከን ዜና በዚ ጉዳይ ኣመልኪታ ሎሚ ኣብ ዘውፃኣቶ ሓበሬታ እቲ ኣብ ልዕሊ ኣብ ኣሕመድ ዝውረ ዘሎ ወረ ውፁእ ሓሶት እዩ ኢላኣላ እታ ማዕከን ዜና ብተወሳኺ ናብ ዝምልከቶ ኣካል ማለት ናብ ናይ ፌደራላዊት ዲሞክራስያዊት ሪፐብሊክ ኢትዮጵያ ናይ ሓለዋ ክፍሊ ኣዛዚ መጀር ጀነራል ብርሃኑ በቀለ ብምድዋል ብዛዕባ እቲ ዝናፈስ ዘሎ ወረ ሓቂ እንተኮይኑ ሓቲታ ነይራ ሜጀር ጀነራል ብርሃኑ በቀለ ንሕቶ ናይዛ ማዕከን ዜና እቲ ዝውረ ዘሎ ትምኒት ጥራሕ እዩ ክብል ሓፂር ምላሽ ሂብሉ ኣሎ ኣብ ውሽጥን ወፃእን ዝርከብ ህዝቢ ኢትዮጵያ ግን ሕጂ እውን በቲ ወረ ተጨናኒቑ ከም ዘሎን ሎሚ መዓልቲ እውን እቲ ወረ ብዝለዓለ ክላባዕ ምዃኑን ግምታት ኣሎ እዚ ከምዚ ዝኣመሰለ ፖለቲካ ህዝቢ ኤርትራ ለሚድዎ እኳ እንትኾነ ኣብ ህዝቢ ኢትዮጵያ ግን ሓድሽ እዩ ሞይቱ ሓሚሙ ፀሚሙ ዝብል ወይ ከዓ ካልእ ንህዝቢ ከዛርብ ዝኽእል ፍብሩኽ ዜናታት ምፍናው ከዓ ናይ መልእኽቲ ቀንዲ መለለይ ምዃኑ ይፍለጥ ኣብዚ ሓለፈ ዓመት መራሒ ሰሜን ኮርያ ናይ ልቢ መጥባሕቲ ክገብር ሞይቱ ተባሂሉ ብኩለን ዓበይቲ ማዕከናት ዜና ዓለምና ከይተረፈ ድሕሪ ምፅብጻቡ እቲ ኣዝዩ ጨካን ምዃኑ ዝንገረሉ መራሒ ሰሜን ኮርያ ግን ፀኒሑ ብሂወት ከም ዘሎ ምስ ሓበረ ንኩለን ማዕከናት ዜናን ንፀላእተይ ዝብሎም ከም ዘሕፈሮምን ንሱ ግን ብሂወት ከም ዘሎን ተዛሪቡ ነይሩ ውልቀ መላኺ ኢሳያስ ኣፈወርቂ እውን ብተመሳሳሊ ክልተ ግዜ ትንሳኤ ሞቱ ዝሓበረና ብምፍብራኽ ዝንቡዕ ወረታት ዝፍለጥ ሰብ እዩ ማለት ብዙሕትታት የብለይን ዘዳልኮ ብዙሕትታት የብለይን ግን ተደኒሱ ተዋሊኡ ዓሪፉ መዓት ሕካያታት እዩ ቀኒ ዝኾነ እስኻኻ ትሕክየና ከምቲ ክሕክዩና ዝቐኒ ታ መድረክና እቲ ዝኣረገ ልቢ ህዝቢ ንምርካብን ኣጀንዳ ንምቕያርን ዝግበር ፋሽኑ ዝበለየ ኣካይዳ መልእኽቲ ኣብ ኣሕመድ ክጥቀመሉ ምርኣይ ግን ዝሕፍርን ዝሕዝንን እዩ
ኣብ ኣሕመድ ከም ኢሳያስ ንህዝቢ ኣንበርኪኹ ንዕስራ 30 ዓመታት ክመርሕ ዘይክእል ሰብ ምዃኑ ርዱ እዩ። እቶም ሎሚ ደቂ ጋንቲኡ ዘለዉ ዓብዪ ናይ ስልጣን ህርፋን ዘለዎም ተወለድቲ ኣምሓራውን ሓደ መዓልቲ ክዓልውዎ ምዃኖም ርዱእ ነገር እኳ እንተኾነ ሓቂ መሲልዎ ዝረግፆ ዘሎ ዓፍራ ግን ኣብዘይወፆ ተኸኢላ ክእትዎ እዩ። ኢሳያስ ኣፈወርቂ ድሕሪ ምጅማር ኩናት ትግራይ ብተመሳሳሊ ካብ ሜድያ ተሰዊሩ እዩ። ብዛዕባ ተንሱ እውን ዝሃንደሶ ኩናት እውን ብፍፁም ክዛረብ ኣይመረፀን። ወላ እቲ ኣብ ድሮ ሓድሽ ዓመት ቃለ መሕትት ክገብር ምዃኑ ዝሓበረና እውን ንፋስ ወሲድዎ እዩ። ብሰላሕታን ብስቕታን ስርሑ ካብ ምስራሕ ግን ዶ ኣይበለን። ኣጀንዳታት ፈጢሩ ንህዝብታት ኤርትራን ኢትዮጵያን ስራሕ ምሃብ እውን ከምኡ። ኣብዪ ኣሕመድ ኣብ ሆስፒታል ደቂሱ እናተሓከመ ዘርኢ ኣብ ማሕበራዊ ሜድያ ዝተዘርግሐ ስእሊ ብኽኢላታት ተራእዩ ዝተቓናበረ ምዃኑ ተፈሊጡ ኣሎ። ስለዚ ናይ ቤላቤሎው ወረ ንፈብረኽቱ ይዕውቶም እዩ፣ ንኣከፋፈልቱ ኸዓ ይዕንዎም እዩ እሞ ኣተግበርትን ኣጫፈርትን ጸላእትና ካብ ምዃን ክንቁጠብ ኣለና። ኣብዪ ኣሕመድ ኦሮማይ ሓንሳብ ግህሰት ኣንጻር ሰብኣውነትን ገበናት ኩናትን ዝፈጸመ ብሕጊ ዝሕተት ሰብ ስለ ዝኾነ ድሕሪ ሕጂ መምለሲ የብሉን። ኣእዳው ብናይ ንጹሃን ደም ጨቄን ነቶም ጥዑይ መሲልዎም ዝሸለምዎ ዘሰንበደ ሕብሩ እናቀያየረ ክዋሳእ ጸንሐ ነፋሒቶ ምዃኑ ዓለም ሙሉእ ፈሊጣቶ እያ። መኻይድተይን መሳርሕተይን ኢሉ ዝመረጾ ኢሳያስ ኣፈወርቂ ብምዃኑ ተቐቢጹ እዩ። ከይጠቐስናዮ ክንሓልፍ ዘይንደሊ ነዚ ናይ ሎሚ ወረ ዝመሳሰል ቅድሚ ገለ ሳምንታት እውን ኣብ ልዕሊ ናይ ኦነግ ላዕለዋይ ሓላፊ ብመንግስቲ ኣብዪ ዝተወረ ናይ ሞት ወረ ከይወዓለ ከይሓደረ ሓሶት ምዃኑ ተኸሽሑ እዩ። ጃል ማሮ ባዕሉ ብቪድዮ ኣሰኒ ብሂወት ከም ዘሎ ምስ ሓበረ እውን ኣከፋፈልቲ ወረ ሓፊሮም እዮም። ስለዚ ብሕጂ እውን ዋና ዘይብሎም ዓበይቲ ወረታት ኣብ ዝፍጠርሉ ሼር ካብ ምባሎምን ምግውሖምን ክንቁጠብ ንላቦ። ፖለቲካ ኤርትራን ኢትዮጵያን እውን ብሞት መራሕተን ጥራሕ ዝፍታሕ ነገር ኣይኮነን። እቲ ንሕና እውን ከይተረዳእና ንነብሮ ዘለና እከይ ስነ ሓሳቦም ክንቃለሶ ኣለና። ንሳቶም ውልቀ ሰባት ስለ ዝኾኑ ብደምን ኣዕፅምትን ዝቆሙ እውን ስለ ዝኾኑ ሓደ መዓልቲ ከም ኩሉ ፍጡር ወዲ ኣዳም ክሞቱ ምዃኖም ርዱ እዩ። ብሂወት ተሪፎም ገበናቶም ብሕጊ ክሕተትሉ እንተተቓለስና እዩ ዝሓይሽ ንብል እሞ ደጊምና ብሩኽ ሰንበት ይግበረልኩም እናበልና ናይ ሎሚ ትሕዝቶና በዚ ክንዛዝም ኢና። ሰላም። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኽ ግና መሰለይ ፍትሒ